سلام أمحرا ميدا تعمل نجار كوز خليتات تحدى من ست جراي تحسن تشوفن سينو نا برزان حكم تخيل زلوا كيفلات بموضوع لما عندنا برهان حش أبليكيشن مهيزو نوع عندي سنسرعة من رقانيرو السون كرينا بالصفحة أديسو የኢትዮጵያን ቲክቶክ አዲስ አበባን ኣብ ትግራይን ተጠናኺሩ ግፋ ከም ዝቕፅል ዘለካ ሓደ መጅታት ይወሳለሁ እዚኦምን ኣስሓብቲ ቪዲዮታት ሰሙናዊ ዝኾኑ ቫይራል ካብ ዝወፁ ቪዲዮታት ወይ ደግሞ ብጣዕሚ ጠቐምቲ ካብ ዝኾኑ ቪዲዮታት ሓቢርና ክንርኢና ቅድሚ ናብ መደብና ምኻድና ግን ንስኻትኩም ሰብስክራይብ እና ላይክ እንዳገበርኩም ሓቢርኩም ፅንሑ እስካብ መጨረሻ ተሰናይኹም ብዙሕ ቁም ነገር ከም ትወስድ እየ ቀፅል እሺ ትንወፅል ብጣዕሚ ሲ ኣብ ሰሙን ኣነጋጋሪ ካብ ዝኾነ ቪዲዮታት እቲ ሓደ ግፋይ ማለት ግፋ ብጣዕሚ ተጠናኺሩ ዝወፅእ ዘሎ በተለይ ከዓ ኣብ ትግራይ ይበሃል ኣሎ ያው ሓደ ምንጭታት ኣለው ገይፎም ንሳዋ ይወስድዎም እዮም ዝበሃል ኣሎ ርግፀኛ ኣይኮንኩን ኣብ ኣዲስ ኣበባን ብዝጠናኸረ መልኩ ግፋ ኣሎ ይበሃል ኣሎ ስለዚ ፍትሐ ነገስ ግፋ ይብላል ኣታ ኣቤት ላይ ተኸድልኻ ኣዲስ ኣበባ ከለኹ እንታይ ትገብር ኣብዚ ግፋ ነይሎምና تعين ترسي قنيكا لو على خلاوي دكا انا ما ادي ثاني رسم مقالي مصلخو تاخونكا قفني لمنا بحق اي ساعه كنت ما نقدر سيريسلي ابسري ساعه مالتي بقى مسجين واحد يتاع كما يبقى تايت نجر انا كنت عم قريب هاي بقى اخذنا يسطيونا بقى باتريو ندلهم سلام باس اباي باس بمول جيون باس لأديس أبابا موضوع لكم موليس ورفع حدث سواء كل حد زني وحمي بعض نجار حمي بعض ولا نفتح باي يورو ولا حكم نجار تعمل كامل سيساو تعمل كعائلة أي كألن كعائلة اللي عارفه من يمكن أبرع كألن يعني أشين غزل حزون بتعمل نجارفتهم كوزهون فيديوهاتنا أفت وقتها وزلوا خناتينا علينا كنا واقع نخل بس كذا فيديو ندسكس أنا سياو نصرح فيديو بندر تلا زاك تغني حر لا ولا مفلق الحزام له بنايم قام قاعد نردم اسمع عندنا دبرتين أنت منجرينون أنت أخم خطك على صديقكم من أديس أبابا خنا هدمس قريبكم وياكم مسنا بصراحة أنا خنا ملص عديتم وتفرحكم ويتنا أنت وص أنا سواي ولنا أنت وص أنا قفاي ولنا نبي أخن قيد وا أسوكين هناكو رلاش فتحك سريسري بحكي مالتي بقى أسكين ما من سيزو كابت عم بقى تجناني وكابت عم وحنتي وتي أنا توك كنا بردلك عم سيك سلام ندلك وياك بخمينا سلام ندلك زول خا خالي مبرر زدي نجاراتي أنا بس كنا برك ميخالي بوش تعرفلي كيفكم كنا جابرك خالي يعني ما عندك صحابي مصاب بتعمل بك هزبنا بتعمل كنا والله كمان سيري وخو بك من كسرح خالي بك أسكن خلنا نقول بك كتجني أنا كأي خالنا نك من عينة جزء بك بعدنا تعيت الدين خلنا تعمل جرم منك أشي نغات الحزون كاو كفترات تزيوز أنا زوم سلستعرف نغاتي خمسة نص معي أتم كوجحي لا لهم سي أما كوجح دي عميناكم نهرس ده أحكي لك ده ناي كروي لك عاوز حسات السبب من ما نهم خميرات تعمل كوجحي ده تعمل زلالي تخل سوينا እሺ ካሉ ኹናት ሕጁን ከይወጽ አና አቤል ተብለና መጀመሪያ ጊዜ አዲስ አበባ መስከድካ የአዲስ አበባ ጣም ሐያል ከተማ ይሆን ዝኛው ጣሚ حግዞ ዝሖ ይሆን ዝኛና እስክስማዕ ያ መጨረሻ ላይ ሉሎት ነገር ክሉ أنا قبل غوزي وا أتبتني توقع تكففنا وا بمرجة نجر أي أمرنا تخلها وا يطرطن بي أنا لم دنا قدم صار لك وجالكو من شجر له دكمني نعرف عنكم صار مرقت راسه عند مسكت تهقله واي أو عرجني ولا تعرق تبينه القطع تأمر كله واي بزوي بزيبرا كالشجر راسه تقتله أوه حققن مزحو ختمه ولا ها ما ماني فيستال مياز براسه يسقطل وعد غاطعهم بزور ذا كتما زيان دغاي تغني لا ما تخلها زعوي عد غاطعهم جاو غيد عدي እንጀራ
ስራህ ስምዩ ሸዊ ለወጽም በነገራችን ላይ አዲስ አበባ መስኮድኩም ብጣዕሚ ሕጊ ሆሩር እዩ ኩሉ ነገር ከም ዓድና ወይ ከዓ ከም ናይ ትግራይ ዝረአና ዝረኸረኽ እንኳን ሕጊ የለን ስሬስሊ በቃ ኩሉ ነገር ስሬስሊ ማለት ፌስታል እንተሓዘ ፍቀድ ብለይ ዝብራት ተኻይድካ እንድሕር ተሻጊርካ ትቕፃዕ ብናይ ብስክሌት መንገዲ እንድሕር ሃይወይ መንገዲ ተሓርካ እውን ትቕፃዕ እዛት ብደንቢ ሳዕሪ ክትረግፅ ተረኸኸ ዓሞ የለኻን ጭራሽ ከም መጥፍቑማ ማለት እዩ ስለዚ ኣዲስ ኣበባ ክትመፁ ኣሕዋት ኣዲስ ኣበባ ዝኸድኩም ኣሕዋተይ ጥንቅቕ በሉ ብደንቢ ጌርኩም ንዝንፈልጥ ክትኸዱ ኣለኩም እንተለይ ኮይኑ ሸጥኩም ክኾኑ ይኽእል እዮም እንተለይ ኮይኑ ከይሸጥኩም ተጠንቀቑ ንባዕልኩም ማለት እዩ ካብ ምሳር ሓልፈምስ ናብ ምሻጥኩም ክኸድ ይኽእል ማለት እና ጥንቅቕ በሉ ንዝፈልጥ ትሰውፁ ማለት እዩ በተለይ ከዓ ሃንጊ ኣብዚኣ ሓንቲ ነገር እያ በተለይ ከዓ ሃንጊ ማለት እዩ ሃንጊ በቃ ናይ ርእሲ ሃንጊ በርግፀይነት ግን በቃ ዘለኩም ነው በቃ አልኪፋውክሽ ምትቆል ማለት እና ተም ተወልዕ ያማም ዶና ተም ተሰራውና ተዳውሙላ ዲያ ራዘራት ايش حزون كفت خدات كي وطنا مع ذات تايتلنا لا سمسنا عاوز خل ساعات خوينا زدار في زكسام خلاه خامي بخيات خام لمصلي يتفلت تحجي دما كم تاني قدم دو تدقما زنت عتنا وكي لحما كي تسجن زفرة ستوعنا كي أكبت صدرا بتاعتنا إيد دما متى تحكما مدفع دما متى تلحما سرك بالتغتنكي سلاخيما حدراندو حزوو حكما እሺ አፍትሉ ኩነታት ንኸይድ ለለኻ አዶናይ ብርሃነ ሓድሽ አፕሊኬሽን ሚሂዘ ኣለኹ ወይ ከዓ ኢፋ ገይረ ኣለኹ ይብሎ ታ ዓይነት አፕሊኬሽን እዩ ታይ ዝሰርሕ ዝብል ከዓ ሕብርና ንሪእና እስኪ ንቐፅል አዲሱ ባለቤት አቶ አዶናይ ብላችሁ ጥሩኝ ሲድሮ አፕ ይዘን ወደ ኢትዮጵያ መተናል የብዙ ወጣቶች ህይወት የሚቀይር አዲሱ የኢትዮጵያን ቲክቶክ ሲድሮ ተብሎ ይጠራል ዛሬ ልናስመርቀው ነው በተአምረኛ ሁኔታ እንደምትመለከቱት የአፕሊኬሽን የብዙ ወጣቶች ህይወት መቀየር የሚችል አፕሊኬሽን ነው ሲድሮ ምንድነው ኦልሞስት ቲክቶክ ነው ጋይስ እውነት ለመናገር ከቲክቶክም የበለጠ ለሀበሾች ተብሎ የተሰራ ብዙ ኮንተንት ክሬተሮች ቲክቶክ ላይ ቪዲዮ ሲሰሩ ክፍያ የላቸውም ኢቭን 1 ሚሊዮን ይዞ በገንዘብ የሚቸገሩ በጣም ብዙ ቲክቶከሮች አሉ ሲድሮ ላይ ግን ያ መሆን አይችልም በብር መከፈል ትችላላችሁ በዶላር መከፈል ትችላላችሁ እንግዲህ የኢትዮጵያ ህዝብ እንዴት ሶሻል ሚዲያ እንደሚወድ ታውቃላችሁ አሁን ደግሞ እናንተ ኮንተንት ክሬተር ከሆናችሁ ስፔሻሊ ሲድሮ ላይ በቅጽበት ህይወታችሁ መቀየር ትችላላችሁ በዝቅተኛው ጊዜ በ7 ቀን ውስጥ ብቻ ፎሎወራችሁን አሳድጋችሁ ህይወታችሁ በአጠቃላይ መቀየር ትችላላችሁ ማለት ነው ሚሊዮነር የምትሆኑበት አዲሱ መንገድ ሲድሮ ተብሎ ይጠራል ለሚሊዮኖች ወጣቶች ሚሊዮነሮች ለማድረግ ሲድሮ አፕ ይዘን መተናል እሺ ጥቅልላ ቢና በትግርኛ ክነግረኩም ከሎ አዶናይ ብርሃነ ከም ትለዘሎ ሓድሽ አፕሊኬሽን ሚሂዘ ኣለኹ ይሉ ዘሎ ንሱ ከዓ ሲድሮ ዝበሃል ልክዕ ከም ቲክቶክ ማለት ንኾነ ግዜ ታይሉ ነይሩ አዶናይ ቲክቶክ ንዓይ ክኽተለኒ በር ኣነ ቲክቶክ ኣይኽተለኒ እዩ ነይርና ልክዕ ቃል ብተግባር ዝክራ ዘሎ ያው በርዴን ብዙሕ ሰብ ይዛረብ ዘሎ ብዛዕባ ብዙሕ ካብ ስሙ ጀሚርካ ብዙሕ ነገር ብዙሕ ይበሃል ኣሎ ኣነሱ ክናገር ኣይደልን ካሊእ ዘየድሊ ቃላት ብካሊእ ስምዕዎ ማለት እዩና I don't care ማለት ሰው ስርሕሳር ላለቀ ሰው ግን የውጋ ማለት እና በሐጽር ጊዜ ሚሊዮነራት ጎረኩም ይዝነና ዘሎ አውሪድኩም ንኽትጥቀሙ ከዓ ሪኮመንድ ጎረኩ ኣነ ማለት ከመይግረኩም አውሪድኩም ትጥቀሙ ከዓ ኣብ ቲክቶክ ድረገፀይ ለጥፈ ኣለኹ ማለት እዩ ገሬሾው ኢልኩም ሰርች ብትገርኩም ትረኽቦ ኢኹም ማለት ኢና ቢያንስ 7 መዓልቲ ንበን ክትፅበዩ ትኽእሉ ኣብ ሰውረድኩም ልኾን ቋፅር ምናምን እኒአና ሱካር ይቆፃል ማለት እዩ أولا أول تفلتكم تخفلت تخونيكم إلا لا سكي غيرنا خنرينا مغنى تعمل لنا نغتل حزون كعادنا يجوزنا عفتنا من رأسنا سرعات مخرج يالله سكي سون كسم عفسك ندير رداي مالتنا بميجابات شو ملك لاس رداي شو فعل قاله يعني علامة عندنا تواك إن دتونو ياو تواك إن تيزوتي ميمتا بركة الله አንዳንዴ ደግሞ ይዞት ናቲ አዳማ ታዋቂ ምግባር ነው የታወቀ ነው ግልጽ ነው ይሄ እኔ በረከቱ ላይ ፎከስ ማድረግ ፈልጋለሁ ህይወት ሁሌም ቀንና ጨለማ ነች ተቃራኒ ነገር አላት ስለዚህ በረከታችን ላይ ፎከስ ባረግን ቁጥር በረከቱ ዳብል እጥፍ እየሆነ ነው የሚመጣው ብዙ ወጣቶች ፍላጎታቸው በዚህ ዘመን ምንድነው አንደኛው ያው
ገንዘብ ነው። ታዋቂነት አለ። ታዋቂነት የሚመጣው ደግሞ በአዋቂነት ነው። የምታደርገውን ነገር ማታውቅ ከሆነ እኔ ማውቀው ነገር አለ። ለዛም ነው ታዋቂ የሆንኩት በዛ ማውቀው ነገር ማለት ነው። ገንዘብ መስራት በቲክቶክ በጣም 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 ቀላል የሆነበት ጊዜ ላይ ነን ያለ ነው። እኔ ቲክቶክ ስልጠና ስሰጥ ኮንተንት ክሪኤሽን ክላስ ስሰጥ በአፍሪ ቱቶርስ በነገራችን ላይ ከምት ብለ ዘሎ ናብ ትግርኛ እንዳተርጎም ከዲና ቅርሺ ንሰርሐሉ ብጣዕሚ ቀሊልና ብጣዕሚ ሲምፕል ዝኾነ ግዜ ኢና ዝኒሄና ኣብዚ ሕዚ ሰዓት ደግሞ መንእሰይ ቅርሺ እዩ ዝደሊ ዝኒሄ ስለዚ ቅርሺ ደግሞ ካብ ታዋቂነት ይክርከዝ ታዋቂነት ድማ ብኣዋቂነት እዩ ዝመፅእ ይብለናልና ብመፃል ደግሞ ዝኾነ ነገር ክትረኽቡ እንድሕደሊኹም ይብለና ዝኾነ ነገር እንድሕደሊኹም ዝኾነ ነገር ገቢ እንድሕደሊኹም መጀመርያ ችግር ፍትሑ ወይ ደግሞ ካብ ካልእ ዝተፈለየ ነገር ግበሩ ይብለና እዚ 10 ድኳን ንራድዮም ካብቲ 10 ድኳን ይኽፍል ኢለን ዝኾነ ነገር ክህልው ኣለዎ ይብለና እዚ በቃ ሚስጥር ይብለናልና ቴንክ ዩ ብራዘር ያው ብዙሕ መፅሓፍታት እንትኾኑ መብዛሕትኡ ችግር መፍታሕ ለአፍቱ ማሕበረሰብ ለለ ችግር መፍታሕና ካልኣይ ድማ ይህን እኮ ድማ ፍልይ ዝበለ ነገር ምግባር ማለት ዋላ ሓደ ዓይነት እንትና ኮይኑ ሓደ ዓይነት ስራሕ ኮይኑ ግን ካብ ዝተፈላለዩ ነገራት ፍልይ ደርካ እንዳርኳንካ ቢዝነስ ትረክባ ኣለካ ቢዝነስ ወይ ደግሞ እንታይ ዝበሃል ንሳት ትፋለጥ ኣለካ ግን በቃ ምፍላጥ ኮይ በቃ ፌመስ ማለት ኮ በቃ እንድሕር ተፋሪጥካ ኩሉ ነገር ከዛ መሸጥ ጅምር ለካ ማለት መሸጥ ጅምር ለካ ማለት ቴሌ ተፋለጥካ ግን መሸጥ ጀሚርካ ለምን አትሸጥሉ ተፋለጥ ስለዚ ፌመስ ደግሞ ሒዝዎ ጉዳት ዝመፅኒ ፅቡቆ ሒዙ ዝመፅኒ ኣነ ግን ኣብቲ ፅቡቆ እየ ከትኩር ዝደሊ ይብለናሎ ጅግ ይብለናሎ ቲክቶከር ኣዶናይ ማለት እዩ እሺ ትናፅል ድማ ኣብ ኣዲስ ኣበባ ዝነበረ ናይ ለውጢ ደለይቲ ዝብል ስብሰባ ኣቶ ጌታቸው ረዳ ኤርትራ ምቁፅፃር ናይ ሰዓታት እያ ይብለናሎ ብምቕፃል እውን ተስፋይ ራያ ብል የሆነ ጀነራል ጦርነት ማምከን አለበት እሱ ነው ጀነራልነቱ ቁጥር አለ ተስፋይ ራያ ጀነራል ከብሎ ዝኽእል ንመጀመርያ ነጥቢ ኩናት ምቁራፅ ወይም ደግሞ ኩናት ምትራፍ እዩ እምበሬ ፊት ለፊት ምትፍናን ወይም ደግሞ ምፍኻር ኣይኮነን ይሉናሎ እዚኣ እውን ካብቲ ሓሳብ ሓንቲ ሓሳብ ብጫ ቀቢለ ስለዝወሰድኳ እና እዚኦም ይመስሉ ነይሮም ደቂ ዓበይቲ ቤተሰብና ሰብስክራይብ እንዳገርኩም ላይክ እንዳገርኩም ሼር ገሩ ሓሳብ ተልኩም ኮሜንት ጠቐሙ ጥለይ ማለት እዩ ካብ ዓመት ቪዲዮ ፖስት ዝብል ዘሎ ላይክ ገሩ ሼር ገሩ ሰብስክራይብ ገሩ ሼር ገሩ በቃ በይዛው ሼር ገሩ በቃ ምን ግራይ ኣይካለን ማለት እዩ ስለዚ ብዘጋጣም ካመልክተ ከም ሓል ድልያና ሓደሽቲ ቲክቶከራት ወይ ደግሞ ሓደሽቲ ዩቲዩበራት ትጀምሩ ለሓሰብኩም ወይ ድማ ገና ጀሚርኩም ኣብ ከይዲ ዘለኹም ላይክ እና ሰብስክራይብ ንገባበር ኣብ ምንታይ ኣብ ቴሌግራም ቻናል ኣለና እሱ ክኸፍት እየ እና ሓሳብኩም ኣብ ኮሜንት ኣሙጥለይ ሓሳብኩም ኣሙጥለይና ስለዚ ሓቢርና ንዕበይ በቃ ብኣብዚ ዓበይ ሃገራት ወይ ደግሞ ኣብ ድሕና ዝተዋላ ሃገራት ከመይ ዝገርቡ ዓርሰን በዓርሰ እንታይ ገርቡ ግሩፕ ይፈጥሩ እሞ ሰብስክራይብ ተገባቢሮም ይዓውይሎም ማለት እዩ ስለዚ ከመይ ጌርና ስትራቴጂ ስነኺዶ ዝብል ሰፊሑ ውሽጢ ክነዋክዕና ማለት ኢና ከም ኢንፎርሜሽን ነጊረኩም እኒአኹም ንልምዓት ቪድዮና እዚ ይመስል ሓበርኩም ስለፅናኹም ከልቢ የመስግን ባይ ባይ ሰላም ያገናኘና ደቂ ዓበይቲ ቻው